ሰላም፣ ንሕና ኣድያምን ኣማንን ንበሃል። ኣብ ኔዘርላንድ ኸኣ ቁሩብ እዋን ጌርና ኣለና። ኣብ መጀመርያ ኣብ ኔዘርላንድ ኩሉ ነገር ከመይ ይግበር ክንርድኦ የጸግመና ነይሩ። ስለዚ ኢና ኸኣ ብኸምዚ ኣገባብ ብዛዕባኡ ዝምልከት ሓበሬታ ክንህበኩም ደሊና። መንበሪ። ኔዘርላንድ ንእሽቶይ ሃገር እያ። ሰባት ኣብ ሓደ ከባቢ ብጻዕቂ ይነብሩ። ስለዚ ድማ እዩ ንሕድሕድካ ክትተሓላለ ዘገድስን ሕግታት እውን ኣድላይ ዝኸውንን። መንበሪ ምስ እትካረ እውን ሕግታት ኣሎ። እዞም ሕግታት ኣብቲ ናይ ክራይ ኩንትራት ኣለዉ። ንኣብነት፣ ክራይ ኣብ ግዚኡ ምኽፋል፣ ጓሓፍ ብግቡእ ምጉሓፍ፣ ረበሻ ዘይምግባር። ብዙሓት ምምሕዳራት ንስደተኛታት ንብረት ገዛ ኣብ ምግዛእ ይሕግዝኦም እየን። ሓደ ሓደ ግዜ እዚ ገንዘብ ዳሕራይ ዝምለስ እዩ። ስለዚ ቅብሊት ናይቲ ዝተገዝአ ንብረት ብጽቡቕ ኣቐምጦ። ኔዘርላንዳውያን ገዛ ምስ ዝቕይሩ ምስቶም ሓደሽቲ ጎረባብቶም ይላለዩ። ኣብቲ ከባቢኻ ጎረባብቲ ዝእከብሉ ገዛ ኣሎ። ኣብኡ ንኣብነት ዝተፈላለየ ትምህርቲ ከም ምድላው መግቢ ይውደቡ እዮም። ኣብኡ ከኣ ካልኦት ሰባት ትላለ፣ ቋንቋኻ ንኸተመሓይሽ እውን ይጠቕመካ። ሕቶ ወይ ክሲ እንተሃልዩካ፣ ምስቲ ማሕበር መንበሪ ኣባይቲ ወይ ምምሕዳር ርክብ ግበር።